راديو إيرنا عزوز سلامتنا تقبلوا أبستفلا لي كورنعت عالم كوينكم نمدبات راديو إيرنا اتكتاتلو زخبركم سمعتنا نايلوم ربو إسران حموشن مقابيت كلتشحن إسران فنوى راديو إيرنا كموترو بزينا يجمر فلما أرستاتو تشايناوي وناني بليونات زلقسو ممرمري كورونا فيروس إيرترانا بتركبن 4 هاجرات أفريقيا تلاقيخو موزامبيك سوسان 4 إيثيوبياوان بكونتينر مويتهم ترخيبهم أب أوغندا كاوشبا خاد مزفتنو شدش تشايناوان تقيدهم هذه إذاعة إيرنا على توزينا تشايناوي وناني بليونات جاك ماز لقسو ممرمري كورونا فيروس إيرترانا بتركبن 4 هاجرات أفريقيا تلاقيخو اتوناني مرب حبريتا علي بابا زخونه تشايناو بعل صقاز لقسو استات 1 مليون ممرمر ناوتي بمنقدي إثيوبيا استوهب خوينو قدماي منستر أبي أحمد دما ناب إيرترا سودان جيبوتن قبصن كمزلأخو أفليطو إثيوبيا ناب حيالو هاجرات مقشتات دو كان تبلت إذا بحاجز تلقس مدهانيتات قنا بفولينا كارغو عنت منقد أير نابزن هاجرات كمزبت حيو تحبينو اتمنقد أير ناب كالوت هاجرات زل أخ بتصحيت نايت ممرمر ناوتون بتمساسال منقد ديك بتصح مخانو أفليطو أب موزامبيك سوسان 4 إثيوبياوان أب كونتينر مويتهم كم استرخبو نسبة سلطان تهاجر بمتقاس أقل زينا فرنسا أرقاقيتو نساتهم أب كونتينر تعشيقهم بنايت عنت مكينة كامالاو دحر مسكارهم تمال سولوس إسران 4 مقابيت تتا أبستبها لبوتا موزامبيك أبستقايد تفتشيهم مويتهم ترخيبهم بهوت زدحانو 14 إثيوبياوان أب تزوان أبزركب هوسبيتال توسيدهم قدما يردئتك برالو مالو اتهم إثيوبياوان نبدو أفريقان مسقار زحلنو سدتنياتات كخونخم زخوليو تقميتو تأنكموتمون واحد أير زفترو معفان كخون كم زخقل يترطر هاجرات بسنك مسحفح كورونا فيروس دواتني عطوان نايو الشواق زي وجانين زلوا منقست أوغندا أبسال استزيد حرز أوجو نايو الشواق زي كابت هاجرام ليتقوم ناب ديمقراسياويت ريبابليك كونغو كأتو زفتنو شدش تشايناوان أبدوب كم استتحزو مع كنازينا أكاليحن اتوم دوب كسوغروس تتحزو تشايناوانن كلتا اوغنداوان تحابرتومن نهاجرن تلابع حمام زقالع سقومت بموساد تخسيسوم ابت مساسال فصامي نحقو شبا اوغندا بمتحاز اسرا زيغاتات ديمقراسياويت ريبابليك كونغو نا اوغندا خاطو زفقد مكونن ايميغريشن تهاجر اب قيد 5 اتو مع كنزينا مونيتر حبيرو اتي ابال بوليس معرب اوغندا نا يتركب زواكا قاد مخانوس تغلص مكونن كاسرن كلو اتوم اسرا زيغاتات كونغو دما ابحتو بوتا توشيبو ميركبو زخبركم سمعتنا زينة أبسفت إمولا إذاعة إيرنا الدولية صوت أريتري مستقل راديو إيرنا ناصا دمس إيرتراويان داقماي سلامتنا تقبلوا زخبركم سمعتنا قاتلو زقرب مدبنا بعوت أرقاي زدالو أفريقيا أبسو موزيك خون سنة مكتل إذاعة إيرنا الدولية صوت أريتري مستقل راديو إيرنا ناصا دمس إيرتراويان هاجرات أفريقيا تنبزح زي حقوسات هاجرات علم لخاوي مع التحقوسن تصبق مهلاون ودو حبرات هاجرات زحلف عربي علة إسرا مقابيت تقبيرو حلف كلو أبتو معلتي أبزوت زرزر اسمات حقوسات هاجرات مبسحتن هاجرات أفريقيا أبتحت تسرعن أبتي 253 هاجرات مصنعت بمقبار زوص زرزر حقوسات هاجرات كابتن 10 أب دحريت تسرعة اتن 7 هاجرات أفريقيا خمزخونا أبت زرزر كاب تحتي نلعلي أم بل 253 أفغانستان كابو قتيلن نلعلي دوب سودان زيمبابوي رواندا مأكلاي ريبابليك أفريقيا تنزانيا بوتسوانا يمن مالاون كمزخونا تقليصو أبتني حقوسات زرزر أب قدميت تسرعة كم تلمود بهاجرات سكاندينيفيان كعبلن كلو فنلاند دنمارك سويسرلاند ايسلاند نروي نيذرلاندز سويدن نيوزيلاند أستريان لكسمبرغن كاب قدمايك 7 كوينن كزرزر إلن أبت زرزر قال خب عبيتن فلوطاتن هاجرات كندا أم مبل 11 أستراليا مبل 10 بريطانيا 10 جرمن 10 حبرات منقستات أمريكا 10 إمارات عرب 21 فرنسا 23 سعود عرب 27 إيطاليا 30 برازيل 32 جابان 32
روسيا 73 ቻይና መበል 94 ኮይነን ተሰሪዐን እቲ ዝርዝር ብተወሳኺ ከተማታት ኣብ ግምት ዘእተዎ ኮይኑ ሄልሲንኪ ፊንላንድ ኣሩስ ዴንማርክ ወሊንግቶን ኒውዚላንድ ዙሪክ ስዊዘርላንድ ኮፐንሃገን ዴንማርክ በርገን ኖርዌይ ኦስሎ ኖርዌይ ቴል አቪቭ እስራኤል ስቶክሆልም ስዊድን ብሪስበን ኣውስትራልያ ሕጉሳት ከተማታት ተባሂለን ካብ ቀዳማይ ክሳብ 10 ክስራዓን ከለዋ ብኣንጻሩ ካቡል ኣፍጋኒስታን ሰንዓ የመን ጋዛ ፍልስጤም ፓርት ኣፕሪንስ ሃይቲ ጁባ ደቡብ ሱዳን ዳር ኢሰላም ታንዛንያ ደልሂ ህንዲ ማሰሩ ሌሴቶ ባንጊ ማእከላይ ሪፓብሊክ ኣፍሪቃ ካይሮ ግብፂ ካብ ታሕቲ ንላዕሊ ዘይሕጉሳት ከተማታት ተባሂለን ሓጎስ ማለት ወይ ሕጉሳት ሃገራት ማለት እንታይ ማለት እዩ ተባሂሉ ምስ ሕተት ብዝተፈላለዩ ወገናት ዝተፈላለየ መልስታት ክወሃቡ ይኽእል ይኸውን ኣብ 2012 ዝጀመረ ዓለምለኻዊ መዓልቲ ሓጎስ ውድብ ሕብራት ሃገራት ኣብ ዘውፅኦ ዓመታዊ ጸብጻብ ሃገራት ኣፍሪቃ ኣብ ታሕቲ ምስ ተሰርዓየን ንምዃኑ እቲ ውድብ ከም መለክዒ ሓጎስ እንታይ ዝጥቀም ተባሂሉ ምስ ሕተት እቲ መጽናዕቲ ኣብ ነፍሲ ወከፍ መጽናዕቲ ክካየደላ ዘፍቀደት ሃገር ዝለኣኽ ብውልቀ ሰባት ዝምላእ ቃለ መሕትት ዝካየድ ኮይኑ ኣታዊ ብመንጽር ሃብቲ ሃገር ጥዕና ናይ ምንባር ዕድመ ናጽነት ምርጫብ ህይወት ማሕበራዊ መንግስታዊ ሓገዝ ስነ ኣእምሮዊ ጥዕና ለውሃት ብልሽውና ስነ ከባቢ ትራንስፖርት ማዕርነት ጾታን ካልእን ዘጠቓለለዩ ዓመታዊ ኣብ ዝግበር ንሓጎስን ደሓን ምህላውን ዝምልከት ጸብጻብ ውድብ ሕብራት ሃገራት ኣብ መንጎ ሃብታማትን ድኻታትን ሃገራት ብፍላይ ድማ ሃገራት ኣፍሪቃ ንጹር ጋግ ዘንጸባርቕ ብምዃኑ ነቲ ዘሎ ፍልልይ ንምጽባብ ናይ 2036 ዝሰመዮ መደብ ብቑዕ ትምህርቲ ንህፃናትን መንእስያትን ምኽታም ድኽነት ምብቃዕ ጥሜት ማዕርነት ጾታ ዕድል ስራሕ ንመንእስያት ምርጋጽ ተመጣጠነ ኣታዊ ሓገዝ ንተገለሉ ሕብረተሰባት ምምዕባል ትሕተ ቅርጺ ክታበት ህፃናት ምዕቃብ ጸዓትን ምትካል ኣግራብን ካልእን ዝብሉ መደባት ሒዙ ይሰርሓሉሎ ሓደ ካብ ብልጫ ዝማዕበላ ሃገራት ንኣብነት ሓደ ውልቀ ሰብ ካብ ስርሑ ምስ ዝባረር ባህርያዊ ሓደጋ ወይ ሕማም ብዘስዓቦ ስርሑ ምስ ዘቋርጽ ቁጠባዊ ቅልውላው ምስ ዘጋጥምን ካልእን ናይ መንግስቲ ሓገዝ ክግበረሉ እንከሎ ኣብ ዘይማዕበላ ሃገራት ግን ንዕኡ ዝሕግዝ ፖሊስን ዓቕምን ስለ ዘየለ ሓንሳብ እንተወዲቑ ዝሕግዞ የብሎን እዚ ድማ ነቲ ሰብ ሓደ ካብቲ ኣብ ስግኣት ዘንብሮን ዘይሕጉስ ዝገብሮን ምኽንያታት ክኸውን ይኽእል እዚ ኣብ ላዕሊ ዝተጠቕሰ ናይ 2020 ጸብጻብ ውድብ ሕብራት ሃገራት ኮሮና ቫይረስ ቅድሚ ምልብዑ ብዝተኣከበ ጭብጥታት ዝወፀ ከም ዝኾነን ንሕጂ ዘሎ ኩነታት ሃገራት ከም ዘይውክል ማዕከን ዜና ፎርብስ ሓቢራ ኮሮና ቫይረስ ምስ ተቐልቀለ ናብ ህዝቢ ዝርጋሕ ብምህላው ድማ ሓጎስ ንኩልና ብሓባር ኣብ ትሕቲ ዝብል ኣህዛብ ኣብ ሕማቕ ግዜ ንሓድሕዶም ተሓባቢሮም ንክሕጎሱ ዝፅውዕ ቴማ ወፂሎ መዓልቲ ሓጎስን ጽቡቕ ምህላውን መንግስቲ ቡታን ናብ ውድብ ሕብራት ሃገራት ድሕሪ ዘቕረቦ እንድፊ ኣብ 2012 በቲ ውዱቕ ጸዲቑ 20 መጋቢት ድማ ዓመታዊ ዓለምለኻዊ መዓልቲ ሓጎስን ጽቡቕ ምህላውን ተባሂላ ክትበዓል ተወሲና ሃገራት ዓለም ምዕባሊአን ብዓመታዊ ቁጠባዊ ኣታዊታተንን ጸጋታተንን ዝግምግምኦ ኮይነን ሓጎስ ህዝበን እውን ኣብ ግምት ዘእትዋ ክኾናዩ መንግስቲ ቡታን ዝጽውዕ መንግስቲ ቡታን ሓጎስ ህዝቢ መሰረታዊ ሰብኣዊ ሸቶይ ብምባል ሃገሩ ኣብ ክንዲ ቁጠባዊ ምዕባለ ሓፈሻዊ ሓጎስ ህዝባ ከም ምዕባለ ክትቆጽሮ ክትጅምር ኣብ 2008 ኣብ ቋም ኣስፊራቶ ዋና ጸሓፊ ውድብ ሕብራት ሃገራት ነበር ባንኪሙን ድማ ኣሰር ብሩናይ ብምኽታል ሓጎስ ህዝብን ጽቡቕ ምህላውን ሓደ ካብ ምዕባለ ወዲ ሰብ ምዃኑ ብምእማንን ብምድጋፍን ኣብቲ ዝመርሖ ዝነበረ ውድብ ኣጽዲቕዎ እንተኾነ ሓያሎ ነቐፍቲ መንግስቲ ቡታን እቲ መንግስቲ ኣብ ልዕሊ ኣብ ሃገሩ ዝነበሩ ልሆታምፖ ዝበሃሉ ዓሌት ኔፓል ንዝገበሮ ምጽናት ኣሕዛብን መስጎግትን ንምሽፋን ነዚ ንድፊ ከም ዘዳለወ ይኸሶ ኣብ 1996 ኣብ ቡታን ብዝተኻየደ ጽንተት ዓሌት 10,000 ሰባት ክቕተሉ እንከለዉ ኣስታት 100,000 ድማ ተሰዲዶም ኣብቲ መጽናዕቲ ኤርትራ ኢትዮጵያ ሶማልያ ዝርከብአን 42 ሃገራት ኣይተሳተፋን ኣፍሪቃ ኮሮና ቫይረስን ናይ ጊጋ ወረን ምልባዕ ኮሮና ቫይረስ ኮቪድ-19 ኣብ ዓለም ከምኡውን ኣብ ኣህጉር ኣፍሪቃ እናበስሐ ኣብ ዝኸደሉ ዘሎ እዋን ማዕረ ማዕሪኡ ነቲ ቫይረስ ክከላኸሉን ከጥፍኡን ይኽእሉ እዮም ዝተባህሉ ናይ ጊጋ መድሃኒታትን መከላኸሊ ሜላታትን ወረታትን እናስፋሕፍሑ ይመፁ ከም ዘለው ማዕከን ዜና ቢቢሲ ሓቢሩ
ብሓፈሻ ክርአን ከሎ ኮሮና ቫይረስ ኣብ ኣህጉር ኣፍሪቃ ዶንጊ ዝኣተወን ምስ ካልእ ክወዳደርን ከሎ ዝወሓደ ምልባዕ ዘመዝገበን እኳ እንተኾነ ሰብ መዚ እቲ ኣህጉር ነቲ ቫይረስ ዘይኮነ ንናይ ሓሶት ወረውን ክምክቱ ግዴታ ኮይንዎም ከም ዘሎ ተገሊጾ ገለ ካብቶም ኮሮና ቫይረስ ኮቪድ-19 ይከላኸልዮም ወይ የሕውዮም ተባሂሎም ዝርግሑ ዘለዉ ወረታት መሕፀቢ ኣቑሑን ንብረታዊ ነገራትን ዝኾነ ዲቶል መድሃኒት ዓሶ ዝኾነ ክሮሎኪን ምጥቃም ጭሕምኻ ምልጻይ ኣብ ፀሓይ ኮፍ ምባል መራሕቲ ሃይማኖት ማለት ፓስተራት ዝህብዎ ናይ ነሕዊ ኢና መልእኽቲ ብበርበረ ዝተሰርሐ ሳሙና ምጥቃም ጻዕዳ ሽጉርቲ ምብላዕ ንጸለምቲ ሰባት ኣይጥቃዕን እዩ ንነፍሲ ወከፍ ርብዒ ደቂቕ ማይ ምስታይን ካልእን ዝብልዮም ኣብ ናይ ዲቶል መትሓዚ ጃሎን ብድሕሪት ተለጢፉ ኣብ ዝርከብ ናይ ኣጠቓቕማን ጥቕምን መግለጺ እቲ ምህርቲ ዝተፈላለዩ ኢንፍሉዌንዛ ዘኸትሉ ጀርምታት ዓሌት ኮሮና ከም ሳርስ ዝርከቦም ቫይረሳት ከም ዝቐትል ዝገልጽ ብምዃኑ ኣብ ምዕራብ ኣፍሪቃ ብትዊተርን ዋትሳብን ተወዓዊዑ ዋግኡ ሰማይ ከም ዝተሰቕለን ሰባት ኣብ ክንዲ ንነገራት ምጽራይ ንኢዶም መሕፀቢ ይጥቀሙሉ ከም ዘለዉ ተገሊጾ ኣብ ብሪጣንያ ዝመደበሩ ማእከላይ ቤት ጽሕፈት ዲቶል ምህርቶም ኮቪድ-19 ከም ዝቐትል ብምርምር ከም ዘይተረጋገጸ ብምግላጽ ካብ ጥቕሙ ጉድኣቱ ስለ ዝዓቢ ሰባት ኣብ ክንዲ ንኢዶም ንነገራት ኣብ ምጽራይ ጥራይ ክጥቀሙሉ ተላብዮ ፕሬዚደንት ሕቡራት መንግስታት ኣሜሪካ ዶናልድ ትራምፕ ብተመራምርቲ ዘይተረጋገጸ መከላኸሊ ዓሶ ሃይድሮሎኪን ጸረ ነፍሳት ኣዚትሮመሲንን ተሓዋዊሶም ሕማም ኮሮና ቫይረስ ክከላኸሉ ተኽእሎ ከም ዘለዎም ድሕሪ ምግላጹ እቲ ዜና ኣብ ኣፍሪቃ ክናፈስ ግዜ ከም ዘይወሰደሉን ብፍላይ ዋጋ ክሮሎኪል ንእለቱ ብ400 ሚእታዊት ዕፅፊ ከም ዝወሰኸ ኣብ ናይጀርያ ገለ ሰባት ነቲ መድሃኒት ክወስድዎ ከም ዝጀመሩ ገለ ሰባት ድማ ልዕሊ ዓቐን ብምውሳዶም ተመሪዞም ሕክምናዊ ክንክን ይግበረሎም ከም ዘሎ ተሓቢሮ ክሮሎኪን ሓደ ካብ ኮሮና ቫይረስ ኮቪድ-19 ክከላኸሉ ዝኽእሉ ሓያሎ ዝርዝር መድሃኒታት ተባሂሉ ብሓያሎ ክኢላታት ይግለጽ እኳ እንተሃለወ ገና ምጽናዕቲ ዘድልዮን ብጎድኒ ካልእ ሳዕቤን ዝኸትል ብምዃኑ ዓቐኑ ክፍለጥ ዝግብኦን ብውድብ ጥዕና ዓለም ክጸድቕ ዝግብኦ መድሃኒታት ከም ዝኾነ እቲ ውድብ ኣጠንቂቑሎ ካልእ ኣብ ኣፍሪቃ ዝዓበየ ጸገም ኮይኑ ዘሎ መራሕቲ ሃይማኖት ብፍላይ ድማ ፓስተራት ንሰዓብቶም ኣብ ክንዲ ግቡእ ናይ ምክልኻል ስጉምቲ ዝምህሩ ነቲ ሕማም ከነሕውዮን ክንከላኸሎን ንኽእል ኢና ብምባል ሰባት የጋግዩ ምህላዎም ጸብጸባት ቢቢሲ ይሕብሩ እዚ ከምዚ ኢሉ ከሎ ኮሮና ቫይረስ ኮቪድ-19 ኣብዚ ሕጂ እዋን ካብ 54 ሃገራት ኣፍሪቃ ናብተን 43 ሃገራት ተራእዩ ከም ዘሎን ዛጊት 11 ሃገራት ጥራይ ካብቲ ሕማም ነፃ ከም ዝኾና ውድብ ጥዕና ዓለም ሓቢሮ ብመሰረት ትማሊ 24 መጋቢት ዝነበረ ጸብጻብ እቲ ውድብ ኣብቲ ኣህጉር 1500 ሰባት ክልከፉ ከለዉ ካብዚኦም 24 ሰባት ካብዚ ዓለም ብሞት ተፈልዮም 77 ድሕሪ ዝተገብረሎም ክንክን ድሒኖም ናብ ቤቶም ተፋንዮም ዝተረፉ ድማ ሕክምናዊ ክንክን ይግበረሎም ኣሎ ብዓለም ደረጃ ክረአን ከሎ ድማ 423,700 ሰባት ክልከፉ ከለዉ 16,000 ሞይቶም ኣለዉ ሕምብርቲ እቲ ቫይረስ ዝነበረ ቻይና ካብ ሓድሽ ውሽጣዊ መልከፍቲ ነፃ ከም ዝኾነትን ብኣንጻሩ ዝረኣይዋ ዘለዉ መልከፍታት ካብ ካልኦት ሃገራት ዝመፃ ከም ዝኾነ ገሊጻላ ኮሮና ቫይረስ መጀመርታ ኣብ ዝተረኣየሉ እዋን ኣብ ውሽጢ 60 መዓልታት 100,000 ሰባት ለኺፉ ነይሩ ኣብዚ ሎሚ ቅነ ግን ኣብ ውሽጢ 4 መዓልታት እዩ ካብ 200 ክሳብ 300,000 ደይቡ ዘሎ ድሒሩ 100,000 ኣብ ውሽጢ 4 መዓልታት ጥራዩ ተመዝጊቡ ዘሎ እዚ ድማ እቲ ለበዳ ብፍጥነት ይንህር ከም ዘሎ ከም ዘርኢ ውድብ ጥዕና ዓለም ኣጠንቂቑ ኣብዚ ሕጂ እዋን ናይ ኮቪድ-19 ቀንዲ መላብዒ ማእከል ኮይና ዘላ ቻይና ዘይኮነት ሃገራት ኤውሮጳ ብፍላይ ድማ ጣልያንያ ኣብታ ሃገር ናይ ዝሞቱ ሰባት ቁፅሪ መብዛሕትኦም ልዕሊ 60 ዝዕድሚኦም 5,476 ከም ዝበፅሐን ምስ ናይ ቻይና 3,280 ተወዳዲሩ ናይ ቀዳማይ ቦታ ሒዝሎ ቁፅሪ ዝልከፉ ንምንካይ ሓደ ካብ ቻይና ዝተኸተለቶ ስጉምቲ ናይ ሚልዮናት በኣልማማ ምውሻብን ህዝባዊ መጓዓዝያ ደው ብምባልን ነብስኻ ካብ ማሕበራዊ ምግላል ኮይኑ እዚ ሜላ ብሃገራት ኣፍሪቃ ኤውሮጳን ካልኦት ሃገራትን ተቐዲሑ ግብራውነቱ ይረጋገጻሎ እንተኾነ ቻይናውያን ክኢላታት ጥዕና መሪሓ ኣብ ምሕጋዝ ጣልያን እትርከብ ምክትል ቀይሕ መስቀል ቻይና ሹንሹፔንግ ሃገራት ኤውሮጳ ብፍላይ ድማ ጣልያን ንማሕበራዊ ውሸባን ነብሰ ምግላልን ብዕቱብ ከም ዘይሓዘኦን ህዝባዊ መጓዓዝያ ዛጊት ይቕፅል ብምህላውን ሰባት ግቡእ የኽብርዎ ዘይምህላዎም መርኣያ ምዃኑ ነቒፋ ብኻልእ ወገን ኣብ ውሽጢ 10 መዓልታት
ቁፅሪ ልኹፋታ ካብ 4,000 ናብ 4,000 ዝዘለለ ሕቡራት መንግስታት ኣሜሪካ ዝተናውሐ ምዕፃው ትካላት ንቁጠባ ሃሳዩ ብምባል ፕሬዚደንት ትራምፕ ናይ ማሕበረሰባዊ ግልላ ግዜ ካብ ዋርሕ ናብ ሰሙናት ከሕፅሮ ከም ዝኽእል ብምግላጹ ብክኢላታት ተነቒፉ እቲ ፕሬዚደንት ክሎሮኪን መድሃኒት ክኸውን ይኽእል እዩ ድሕሪ ምባሉ ድማ ኣብታ ሃገር ኣብ ግዝኣት ኣሪዞና ሓደ ዜጋ ልዕሊ ዓቐን መድሃኒት ክሎሮኪን ድሕሪ ምውሳዱ ተመሪዙ ከም ዝሞተን እዚ ድማ እቲ ፕሬዚደንት ዘስዓቦ ብመጽናዕቲ ዘይተሰነየ መጋገይ ሰበብ ምዃኑ ይግለጽ ኣሎ። መንገዲ ኣየር ኢትዮጵያ ብወገና ኩለን መንገዲ ኣየራት ዓለም ናብ ቻይና ዝገብርኦ ዝነበራ በረራታት ኣቐዲመን ኣቋሪፀን ክንሰን በረራ ደው ከተብል ዝቐረበላ ዝተፈላለየ ጻውዒታት ሸለል ብምባል ክትቅጽል ብምጽናሕ ናይ ኣስታት $190 ሚልዮን ክሳራ ብምምዝጋብ ንቻይና ሓዊስካ ኣብ 30 ሃገራት ትገብሮ ዝነበረት በረራ ኣቋሪፃ ሓጸርቲ ዜናታት ኣብ ኤውሮጳ ምኽንሻብ ደቂ ኣንስትዮ ብሕጊ ዘቕጽዕ ኩልኩል ምዃኑ ዝፍለጥ ኮይኑ ኣብቲ ኣህጉር ዝቕመጡ ሓያሎ ኣፍሪቃውያን ብሕቡእ ናብ ናይሮቢ ኬንያ እንዳኸዱ ደቆም ከም ዘኸንሽቡ ማዕከን ዜና አልጀዚራ ሓቢራ ኣብ ብሪጣንያ ስዊድን ኖርዌይ ሕቡራት መንግስታት ኣሜሪካ ዝቕመጡ ኣፍሪቃውያን ብፍላይ ድማ ሶማላውያን ናብ ኬንያ እንዳመፁ ኣስታት $150 እናኸፈሉ ነቲ ደቂ ኣንስትዮ ናይ ምኽንሻብ መስርሕ ከም ዘካየድዎ እታ ማዕከን ብተወሳኺ ገሊፃ ኣብ ኬንያ ካብ 2011 ናትሒዙ ምኽንሻብ ደቂ ኣንስትዮ ክልኩልን ናይ 3 ዓመት ማእሰርትን $200 መቕጻዕትን ዝኸትል እኳ እንተኾነ ብግቡእ ዝቆጻጸሮ ኣካል ብዘይምህላው ኬንያውያን ሶማላውያን ይኾኑ ካብ ወፃኢ ሃገራት ዝመፁ ኣፍሪቃውያን ገና ነቲ ልምዲ የካይድዎ ከም ዘለው ክፍለጥ ተኻኢሉ ኣብ ኤውሮጳ ኣስታት 180,000 ደቂ ኣንስትዮ ግዳያት ምኽንሻብን ንሱ ዘስዓቦ ጸገማትን ኮይነን ዝበዝሑ ነቲ ልምዲ ዘካይዱ ድማ ኣፍሪቃውያን ዝመበቆሎም ተቐማጦ ምዃኖም ኤውሮጳዊ ሕብረት ይገልጽ ካብ ምብራቕ ኣፍሪቃ ተበጊሱ ኣብ 10 ሃገራት ዝተረኣየ ኣብ 10ታት ዓመታት እቲ ዝኸፍአ ከም ዝኾነ ዝተነግረሉ ወራር አንበጣ ዛጊት ክእለ ከም ዘይከኣለ ኣብ ወሽመጥ ዓረብ ኣብ መንጎ የመንን ዑማንን ንኽፋረ ምቹእ ክሊማዊ ኩነታት ተፈጢሩሉ ብምፍራዩ ይቕጽል ከም ዘሎ ማዕከን ዜና ዘጋርድያን ሓቢራ ኣብቲ ዞባ ንነዊሕ ዝጸንሐ ደርቂ ኣብ 2019 ዝናብ ድሕሪ ምዝናቡ ንምፍራይ አንበጣ ዝጥዕም ሙቐት ጠልን ቆጽለ መጽልን ብምቋሉን ዝተራብሐ አንበጣ ሕጂውን ኣብ ዑማን ተመሳሳሊ ኩነታት ተፈጢሩሉ ብምህላው ካብ ወለዶ ናብ ወለዶ ይሰጋገርን ናብ ኣፍሪቃ ዳግማይ ክምለስን ተኽእሎ ከም ዘሎ ተሓቢሮ እዚ ድማ ነተንጌና ዘይተፍኣለንን ከቢድ ዕንወት ዘውረደለንን ሃገራት ምብራቕ ኣፍሪቃ ዳግማይ ስግኣት ምዃኑ ተገሊጾ ኣቐዲሙ ነቲ አንበጣ ንምጥፋእ $70 ሚልዮን ሓይቱ ዝነበረ ውድብ ምግቢ ዓለም ምስ ምስፍሕፋሕን ሸፈነን አንበጣ ንምጥፍኡ ዝያዳ ከም ዘሸገረን ተወሳኺ $70 ሚልዮን ብምሕታት ናብ ጠለቡ $140 ሚልዮን ክባቢልዎ ኣሎ ናይ ምድረ በዳ አንበጣ ብጉጅለ ዝጓዓዙ ኣብ 1/4 ኪሎሜትር ክሳብ 80 ሚልዮን አንበጣ ክእከቡ ዝኽእሉ ስፍሓት ዘጥቅዕዎ ካብ 1 ኪሎሜትር ክሳብ 100 ኪሎሜትራት ክሽፍን ከም ዝኾነ ውድብ ምግብን ሕርሻን ውድብ ሕብራት ሃገራት ማለት ፋኦ ገሊጾ ኣብ ሰማንያታት ኣብ ሰሜን ኢትዮጵያ ንዘጋጠመ ዓጸቦ ፋይናንሳዊ ሓገዝ ንምግባር ሓያሎ ህቡባት ስነ ጥበበኛታት ብምትእኻብ ዊ ኣር ዘ ወርልድ ትብል ደርፊ ብምድራፍን ቅድሓታ ብምሻጥን ከም ዝሓገዙ ይዝከር ኣብታ ደርፊ ዓብ ኣስተዋጽኦ ዝገበረ ናይ ካንትሪ ሙዚክ ተዓዋታይ ኬኒ ሮጀርስ ብዓርቢ 20 መጋቢት ኣብ 81 ዓመት ዕድሚኡ ካብዚ ዓለም ብሞት ብምፍላዩ ንሓያሎ ሰዓብቱ ኣኩዮ We Are the World ብማይክል ጃክሰንን ሊዮነል ሪችን ዝተጻሕፈት ደርፉ እኳ እንተነበረት ኬኒ ሮጀርስ ብዝነበሮ ህቡብነት ሓያሎ ደረፍቲ ናብቲ መደብ ክዋስኡ ዓብ ተራ ከም ዝተጻወተ ይግለጽ ብሽያጥ እታ ደርፍን ጎስጓስን ኣስታት $63 ሚልዮን ከም ዝተዋጽአ ንምምካት ተዓጽቦ ንግብረ ሰናይ ትካላት ከም ዝተለገሰ ይፍለጥ ካብ 1983 ክሳብ 1985 ኣብ ምብራቕ ኣፍሪቃ ብፍላይ ድማ ኣብ ኢትዮጵያ
ብሕልፊ ድማ ኣብ ከባቢ ትግራይ ከቢድ ዓፀቦ ኣጋጢሙ ከም ዝነበረ መዛግብቲ ታሪክ ይሕብሩ። እቲ ደርቂ ኣስታት 1,200,000 ሰባት ዝቐተለን 400,000 ሰባት ስደተኛታት ዝገበረን ኣስታት 200,000 ዘመዛበለን ክኸውን ከሎ ኣብ ግዜኡ ማዕከናት ዜና ዓለም ስሒቡ ከም ዝነበረ ይፍለጥ። እቲ ዓፀቦ ደርቂ ዘኸተሎ እኳ እንተነበረ ስርዓት ደርግ ንናይ ሽዑ ተጋድሎ ሓርነት ትግራይ ንምሕምሻሽ ኮነ ኢሉ ንትግራይ ብምዕፃው ከም ዘጋደዶ ኦክስፋም ይገልጽ። ተጥዕሙ ምስ ሬድዮ የርና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ተጥዕሙ ምስ ሬድዮ የርና። ሰላም ከመይ ተቕንዩ ፍትዋት ተኻተልቲ መደብ ጠጥዑም ምስ ሬድዮ የርና። እዚ ትወትር ረብዑ ዝቐርበልኩም መደብኩም መደብ ጠጥዑም እዩ። ንለሙን ከምቲ ልሙድ ንዓኹም ይኸውን እዩ ዝብልና የትሕዝቶ ኣዳሊና ኣብ ምድብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ቅዛነት ብፊልሞን ነጸራብ ኣብዛት ስዕብ ሓጻር ጽሕፍተይ ነዚ ክሊኒካል ዲፕሬሽን ተባሂሉ ዝጽዋዕ ሕማም ከምቲ ኣብ ገለ ናይ ትግርኛ ጽሑፋት ዝጥቀሙሉ ንምርድኡ ኽጥዕም ቅዛነት ብዝብል ቃል ክትከወየ። ኣብዚ ሎም እዋን ላዕሊ 350 ሚልዮን ካብ ህዝቢ ዓለምና ብሕማም ቅዛነት ተጠቂዒሉ ኣብ ዘሎ እዋን እሞ ኸዓ ሓደ ኻብ ዓበይቲ ጠንቅታት ስንክልና ኣብ ዝበሃለሉ ዘለ ግዜ ክንግደሰሉን ብኡ ክንዛርብ እንተፈተናን ዝጽላእ ኣይምስለንን። ኣብ ገለገለ እዋን ዳርጋ ኩሉ ሰብ ብዝተፈላለየ ምኽንያታት ከቢድ ጓሂ ኸጋጥሞ ኽእል እዩ። ንኣብነት ካብ ስራሕ ምስጓጉ፣ ትፈትዎ ሰብ ምኽሳር፣ ተስፋ ዘንበርናሉ ነገር ከም ሃፋኽበን እንከሎን ካልእን ኣብዛ ዓለም ምንባርና ከም ዘብቅዐ ርእስና ድኒና ብጓሂ ኣይን ላዕሊን ታሕቲ ክንከውን ንኽእል ኢና። ድሕሪ ዝተወሰነ ግዜ ግን ኩሉ ነገር ተረሲዑ እቲ ሕማቕ ስምዒታት ባዕሉ ጠፍእ እሞ ከም ሻሙ ኢልና ናብ ንቡር ህይወትና ንምለስ። እዚ ግን ተራ ጓሂ ወይ ጸቕጢ ስትረስ ዳ እምበር ሕማም ቅዛነት ክበሃል ኣይከኣልን። ቅዛነት ግን ካልእ እዩ። ሓንሳብ ምስ ሓዘ ብቐሊሉ ይከይድን። ነዚ ኣብ ላዕሊ ዝተጠቕሰ ናይ ሓዘን ስምዒት ዝመሳሰል ኮይኑ ብዝለዓለ መልክዑ ኣብ ውሽጥኻ ኮይኑ ይሕምሰካ እሞ ኣይትሰርሕ፣ ኣይትበልዕ፣ ኣይትሰትይ፣ ኣይትድቅስ ትኸውን። ኩሉ ነገር የጽላእካ። ኣረ ሕሉፍ ሓሊፉ እቶም ኣዚኻ ትብህጎም ተግባራት ከይተረፈ ክትፍጽም ትጸልእ። ንገለ ሰባት እውን ክሳብ ህይወትካ ናይ ምጥፋእ ሓሳባት ክቀላቐሎም ይጅምር። ኣብ ውሽጢ ሓንጎል በዚ ሕማም ዝሽገር ሰብ ግን እንታይ ደ ንረክብ? ተራ ናይ ሓዘን ስምዒታት ጥራይ ድዩ ወላስ ብሕክምና ተመርሚሩ ክርከብ ዝኽእል ስነ ፍልጠታዊ ነገራት ኣለዎ? መልሱ እወ ኣሎ እዩ። ኣብ ሓደ ቅዛነት ዝሓመመ ሰብ ክሳብ ብዓይንኻ ወይ ብመሳርሒ ሕክምና ክርአ ዝኽእል ለውጥታት ይረክብ። ሂፖካምፖስ ዝበሃል ናይ ምዝካርን ግቡእ ስምዒት ምትሕልላፍን ስራሕ ዝሰርሕ ክፋል ሓንጎል እዩ። ፕሪፍሮንታል ኮርቴክስ ድማ ናይ ስምዒት መልእኽቲ ተቐቢሉ ክሳብ ክንደይ ዝኣክል ግብራዊ መልሲ ክንረክብ ከም ዘለና ናብ ሙሉእ ኣካል መልእኽቲ ዝሰድድ ክፋል ሓንጎል እዩ። እምበር ኣብ ሓደ በዚ ሕማም ቅዛነት ዝተጠቕዐ ሰብ ምስ እንርኢ እዞም ክልተ ጠቒስናዮም ዘለና ኣካላት ካብ ግቡእ ዓቆኖም እናነኣሱ ክኸዱ ንዕዘብ። ከም ውፅኢቱ ኸዓ መጠኑ ዝሓለፈ ፍርሕን ካልእ ዘይግቡእ ዘጨንቕ ስምዒታት ንፈጥር። ብተወሳኺ ከም ምዝንባዕ ወይ ዋሕዲ ገለ ኒውሮ ትራንስሚተርስ ዝበሃሉ ባእታታት እውን ካብ ተርእዮታት እዚ ሕማም እዚዮም። ብዙሕ ብመሳርሒ ሕክምና ተመርሚሩ ክፍለጥ ዝከኣል ለውጥታት
ኣብ ሓንጎል ዝሓመመ ይርአ። መለከታት ዘይቋርጽ ናይ ተስፋ ምቑራጽ ስምዒታትን ንነብስኻ ከም ዘይትረብሕ ምቑጻርን ጽላኣት ኣብ ልዕሊ ትፈትዎም ልምድታት ምኽንያት ዘይብሉ ሃንደበት ምጉዳል ወይ ምውሳኽ ሚዛን ሰብነት ልዕሊ ዓቐን ምድቃስ ወይ ድማ ልዋም ድቃስ ምስኣን ለይቲ ትበራበር እሞ ኮፍ ኢልካ ትሓድር ብቐሊሉ ምቑጣዕን ዘይምኽንያታዊ ምንጽርጻርን ድኻም ስራሕካየ ዘይብልካ ረሸሽ ይብለካ ምዝዋር ትስእን መምጽኦም ዘይፍለጥ ቃንዛ ኣብ ዝተፈላለዩ ክፍለ ኣካላት ጣዕሳ ብዝኸውንን ዘይከውንን ኣሕ እናበልካ ትሳቐ ገለ ሰባት እውን ክሳብ ነብሶም ምጥፋእ ስምዒታት ዘጐልብቦም ውሑዳት ኣይኮኑን ንልዕሊ 2 ሰሙን ዝኸውን ብተኸታታሊ 5 ካብዞም ኣብ ላዕሊ ዝተጠቕሱ ምልክታት ምስ ዝህልውና ንሕክምና ክንከይድ ይመኽሩ ክኢላታት ዝዓውዲ ጠንቂ ቅዛነት ብልክዕ ጠንቅታቱ እዚ ኢልካ ክግለጽ እኳ እንተዘይተኸኣለ ክሳብ ሕጂ ተኻይዶም ኣብ ዘለዉ መጽናዕትታት ግን እዞም ኣብ ታሕቲ ተጠቒሶም ዘለዉ ካብቶም ኣብ ቅድሚት ዝስርዑ ጠንቅታት እዮም። ብተወርሳኣዊ ካብ ወለዲ ክመሓላለፍ ይኽእል ትነብረሉ ዓዲ ምቕያር እቲ ዝቐየርካሉ ሓድሽ ቦታ ካብ ናትካ ዝተፈልየ ባህልን ልምድን ምስ ጸንሖ እሞ ምስ ስምማዕ ምዛብየካ ናይ ናብራ መሰናኽላት ካብ መጠን ንላዕሊ ምስ ዘጨንቑኻ ንኣብነት ከም ፍትሕ ኣብ ሓዳር ስእነት ገንዘብ ሞት ናይ መቕረብን ካልእን ሃስያ ወይ በደል ኣብ ግዜ ቁልዕነት ወልፊ ዕጸፋርስ ዕጸፋርስ ይኹን ኣልኮላዊ መስተ ምስታይ ከም መህደሚ ካብ ዝሕማም ቅዛነት ዝሓስብዎ ብዙሓት እዮም ግዳብ ኣንጻሩ ምስ ጠንቅታት ዝሕማም ምዃኖም ክኢላታት ይገልጹ ፍወሳ እምባር ጽቡቕ ነገሩ ቅዛነት ክፍወስ ዝኽእል ሕማም እዩ ኮይኑ ግን ካብቲ ዓበይቲ ብድሆታቱ መብዛሕትኡ በዚ ሕማም ዝሳቐ ሰብ ባዕሉ ምሕማሙ ዋስተውሂሉ ሓገዝ ክሓትት ወይ ሕክምና ኸይድ ዘይክእል ምዃኑ እዩ ነቲ ኣብ ፍወሳ ዝበጽሕ ግን ከም ዝስዕብ መፍትሒታት ኣለዎ ሳይኮተራፒ ዝበሃል ዓይነት ፍወሳ ሳይኮተራፒ ዝበሃል ኣብ መንጎ ዝቐዘነ ሰብን ክኢላ ስነ ኣእምሮን ዝካየድ ብስነ ፍልጠታዊ መንገዲ ዝተጸንዐ ቅርጺ ዘለዎ ዝተሰነደ ዕላል ኮይኑ ንሕሙም ኣብ ነቲ ዓይነት ዕላል ዝምችእ ቦታ ብምውሳድ ይካየድ ግሩፕ ሳይኮተራፒ እውን ምስ ሕማም ተኣሳሲሮም ዝመጹ ስምዒታት ኣብ ምጉዳል ዓቢ ተራ ኣለዎ ግሩፕ ሳይኮተራፒ ኣብ መንጎ ሓደ ዓይነት ስነ ኣእምሮዊ ጸገማት ዘለዎም ሰባት ብመንጎኝነት ናይ ስነ ልቦና ክኢላ ዝካየድ ኣብ ምልውዋጥ ተመክሮ ዘድሃበ ዓይነት ጉጅምታ ዕላል እዩ ዝተፈላለዩ ኣንቲ ዲፕሬሳንትስ ዝበሃሉ መድሃኒታት ሓገዝ መቕረብ ኩሉ ግዜ ኣብ ጎንኻ ኣለና ክንብሎም ምስ እንኽእል ጽኒኢልና ምስ እንሰምዖምን ዓብ ሓገዝ ከነበርክት ንኽእል ኣካላዊ ምንቅስቓስ ስፖርት ኣብ ምሕዋይ ዝሕማም ዓብ ተራ ኣለዎ ስሩዕ ኣመጋግባ ዝተመጣጠነ መግቢ ሰዓቱ ዝሓለወ ስሩዕ ኣመጋግባ ኣሕምልትን ፍረታትን ዝበዝሖ ምምጋብ ካብዚ ሕማም ዝተናገፉ ሰባት ክምስክሩ ከለዉ መንፈስ ቅሳነት ኣብ ልዕሊኻ ምስ ዝንጥልጠል ልክ ኣራዊት ጐይካ ልብኻ ከም እትውተፍ ዓይነት ኮይኑ ኣብ ውሽጥኻ ዝህወፅ ኮምፓሳ ከም ዘጥፈት መርከብ ኣብ ባሕሪ ሓሳብ ሰለል እናበለ ሰንፈላል ዘትርፈካ ስምዒት እዩ ንዝሓመመ ሰብ ኩሉ ሰብ ከምኡ ኸውን ይወድቕ ትስእ ኖርማል ይተካብዶ ክንብሎ የብልናን ኩሉ ሕማሙ ጥንጥን ኣቢሉ ብድድ ምባል እምበ ይምጸለን ግዳ ስለ ዘይከኣል ደኣ ኣብ መወዳእታ እምበር ቅዛነት ከምዚ ኣቐድማ ኣቢሉ ዝተገልጸ ኮይኑ ብኣጋ እንተዘይተፈዊሱ ንሕሙም ሒዝዎ ክጠፍእ ስለ ዝኽእል ኣብ ምሕጋዞም ተራ ኹልና እዩ
أنا حيوان أودات نبحق اليوم نحدار بلوا مرأة أرسنال عويت حدا وان حدا فلاتي بطريقة بلا أرخي بالكي بلني أزر أربونا تحساسبون أنتو بمخانو نمقرامو زقبر فتنة بدخا من تسفى مقراص انكم زازم ترديه قد خي قبر كله سرحيك أسئلة كان إيلو نقوم نقرز دليك سبر خيبالك النابلكو خي خند الزتعبيت إيلو نتو قدايك كانو مجمره متحدو قندما بلعين مفلاتون هنت إنا تحديره حدا قدام كوفي لك عللو جمركو منت بلعي دحر من رقاقاز نفلات اي عارك خمزلني هرقيسو نافلات اي سلمتاي بخالق أخبر عني حاسبكم زلو تقري ما حتيتيو من البات مقربنا محزنا الدومسيل كاخون مساس عابكو وديات يفلت قنايت عشوي عودات تنكولنيا هاتينا زدلنا يخسب نركب نمر عايز دليكي نقوم نقري إذا حسبك النابلنا إنا نتالن مو نمر عايز حسبكي قزيت رايها بالنيب لك خين تاليو أي تأمنيو بموبال كلهم دك تبعتيو ما تالنت مخانهم زقلت مدرس معني بقره نثنكن عنقن زدنا وكان تقنه نفسوني صرفا خمزلون بالمامان زرع الدم بحد معك أنا مفرادون جناس حيواني سلم تايم قندك تبعتيو زي تكبروا مبسعات درديرهم عندك انستيز تالو إليق حسب مجماري نتدحيرو زارب زنبرة مدري قد يقبر كلون عندك تبعتيو نحن تقال نفقر يابز حتى الأوان أنا نحدار نقوم نقار مبر نقول لنقزي متفقن يكون كنزل ليك النابلو مبسعاتها سلم تايم زدردرو من كبدوكم رقيسكم تتباهلسي انت يكون لمنكم اللسو فتيه كله فقرا وقعزون نجمرمو اتمن قدينا بكم زمرحنا قاعد دفائلنا نرئيو انت بولس انت كيكون يوم حق ايوه مبزعتي عندك نستيو تسفى مرعان زي هبن ود تبعتاي مزاري برهننيو ولا تمبزعاني حاسط مخوننا فلتا انت خوني كابع قول تسفى زي بكاودي حق تزاريبوا من قد بابور زدك اسم مرزكو نحاد السهب بدقاو تريتو تراي ريخا نمر عاقتو الدمجم كاب كوننتو وصاي مخانو مغنزاب صبغيو انتخنه بزح دك نسيو نتهم نمرعان وقم نغريز منيكي زبلو دك تبعتيو كامنا من غزيان مسؤم كحلفان قربات مخانن زي غير ما يكونن رقص بزي كون مخنياتات دك نسيو لعل دك تبعتيو نحداري هرفو بانصار زي مبزحتيم دك تبعتيو فرح مرعا كوميتمنت فوبيا لوام بسنك زي كابادو زبقس فرح دما حيالو دك تبعتيو بلب زفتوون زفكرون افكرتهم بخالق من تقليم بدحر زي بسنك فرح مرعا كوميتمنت فوبيا نسأنوان افكرتهم ام منجالن مسلامن نسمدو حدا خبطنك اي من مناون مفللاين فقرات دك تبعتيو أفل ما زعتوون أي مرعى مبسعاتات أب أوانو زي متكبارو ميوز بالأمنة هالني بقطع بايدلدلكون قزاي رخبكون النابلكا مخنياتات أب مدردار كاب تتسمد كفلمو قعزة فقرنا نابي كم زبل حبيرنا نرئيوي لنيرن تزخون أثنقار أيم بي متحلال خانت راي زيكونس قزيات في اللي التالي لننا بلازنا بعدك نسيوم ترغبان أب قعزة هيوتنا 5 عزبنايو أي مرعاو كنين نابلا مساخ الزور ودي إدلان بغميدا حانتو قالن سيتي حدا ودي كينيو قالاتو نحرار يدليان أي دليان ترقاقز حانتو قال أفكاري أبي لك نحدار كم زدليات ترقاقز قلو سلستها قبابات كم زلو think like a man act like a lady أبتو بالمصحف هم بيبلغو دراسي نتي ذا 3 PS سيلوز قلص أو مسفريتات أزم سعبيوم زرا حدا نزازي بروفيس أفكاري خي نبحق نحدارن قم نقرن زمني كنت خوينو نقول لهم فلتون يعرفتون أزمادون أفكاري تمخانكي كنقر دحراي بدنيو كلتا حلوة بروتيكت أتودي نبحق مساخي فقرن تاليو
وتروح حلوكن دحنتك ناي مرققاصن زي قبره يبلون. سلسته مقرب provide بلب زفكركن نقوم نقرز منيكن ودي عقم زخؤلو كله قبرالكي زدالي زحوز الزبالة أمام عراك وشتخن دقاخن كوعلو دحر عيبلن السلسنة بتاعت زيه أبا فكاري 5 عزابي أتودي ملؤ هيوتو مساخ حلفو 5 زدالي كتقمقمت خقلو كانتو خينكي ባህርያት ኣፍቃሪኺ ብልክዕ ምፍላጥውን መጻኢ መደባቱ ምሳኽዲ ኮነን ብደቂቕ ክትፈልጢ ክሕግዘክ እዩ። ኣብ መወዳእታ መንእሰያት ደቂ ኣንስትዮ ድሓር ልብና ምእንቲ ኸይስበር ነቶም ሓዳርን ቁም ነገርን ዝመዝሙሮም መታለልቲ ብኣንክሮ ነጽናዕዮም። ጸሓፊት ልዋም ኣርኣያ ኣርሰናላዊት ምንጪ ዮሴፍ ወድወርቀ
خادم كل تعرفه كل نجريه قال يا تاريخ ما تتسرح عني بتمنى عني فتوات تخطاتلت مدبنا بزقرمنا لكم تحسوا عاجبكم من تزانيكم كتكونوا تسفنا قبرنا نايلم تحسنا أبزازي من لنا أب مدبنا زلكم رؤيتي يخون نغفيتها ويون قرب لكم تلليوات صحفات مزلو بتلمون دادراشانا نابريدي إرنا @gmail.com وي ريدي إرنا @yahoo.com لكم لأخلنا كبت حنايو بتوسخونا فيسبوك تسفيت يوهانس بموبال أب نايمل اختصاص انك تقدفوا لي كم تقولوا كزغاخركم دالي بسترفه بزمس ربوع أبت مساسال ساعتين بستفليت حسن كسابن الراخب تطعمو مس راديو رنا عبز مدبزي لمحبراوي هيوت زنصبارقو صحفات قطمتات درستاتن وازاتاتن زغربو خوينم اب هيوت نزغاطمو صقماتنا فتاتحومن عملخختانا معلتاوي هيوتنا تذكروتات نسنتن كالي ناطمامتنا بولقاوي هيوتنا نانصبارقه ززناغعن مخرتات زلقسن مدبيو تطعمو مس راديو رنا زخبركم سمعتنا نزي سعزي تداليو زنبره حفشاوي مدبات ريدي إرنا بوانقا تقرنيا أبسفت إمولا راديو إرنا